ሰላም ሰላም ክቡራት ተኸታተልተይ፣ ኣብ ሙሉእ ዓለም ዘለኹም ሰላም ክትህልዉ ናይ ወትሩ ትምኒተይ እዩ። ሕጂ ኸዓ ብከምዚ ዓይነት ተመሊስናኩም ኣለና። ክትፈትውዎ ኸዓ ተስፋ እናገበርና፣ እቶም ሓደስቲ ዝኾንኩም ከዓ ሳብስክራይብ፣ ሼር እናገበርኩም ክትከታተሉ ምሳና ተስፋ ኣለና ማለት እዩ። ሕጂ ናብቲ ሒዝናዮ ዘለና ክንኣቱ ኢና። እቲ ሒዝናዮ ዘለና ንብረት ከዓ ነዚ ይመስል። እዚ ካሮት እዩ። መቲረ ቀሪፈ ጸኒሐ። እዚ ከዓ ምቁር ድንሽ እዩ። ግዜ ከይወስድ ኢለ ቀሪፈ መቲረ ኣጽኒሐዮ ማለት እዩ። ሓንቲ ምቁር ድንሽ፣ ሰለስተ ካሮት ኣፍሪ ኣፍሪ ኣቢለ ኣነ መቲረዮ ኣለኹ። ናትና ወይ ከዓ ናትኩም ማሽን ዘይትመትሮ ተኸይና ከነድቅቆ ኣለና። እታ ማሽንና ከይትስበረና ማለት እዩ፣ ወይ እውን ዝኾነ ከይትኾነና። ናተይ ግን ትጥሕኖ ስለ ዝኾነት ከምዚ ገይረ ዓብይ ዓብይ ገይረ ድሮ ትጥሕኖ ኣላ፣ ራእይዋ። ኣጸቢቕና እናጠዋወና ክንጥሕኖ ኣለና፣ ወይ እውን ከፊትና እውን ከም ማንካ ጌርና እውን ከነብሎ ንኽእል ኢና። ናተይ ግን ባዕላ እናገምጠለት ትመትሮ ኣላ ማለት እዩ። ከምዚ ኢሉ ሕጂ ተመቲሩ ንህለ። ናብቲ ሒዘዮ ዘለኹ መትሓዚ ገምጢለ ከዓ ይግምጥሎ ኣለኹ። እዚ ሕብሪ ናይ ገዛ ርእሱ ኣለዎ ማለት እዩ። ስለዚ ከዓ ከምኡ ዓይነት ሕብሪ ተጠቒመ ዘለኹ። ነዚ ይመስል። ከምዚ ገይሩ ናተይ ተመቲሩ ኣሎ። ሕጂ እንጣጢዕ ዝተኻኸአ ይገብረሉ ኣለኹ፣ ክልተ ማንካ መብልዒ። ከምዚ ጌርና እቲ ዘድልየና ሓደ ብሓደ ኩሉ ከነእትወሉ ኢና። ከምዚ ዝበለ ኸዓ ኣጃ የዕሪ ብኬሪ ዘይመልአ፣ ዋላ ብኬሪ ሙሉእ ግን ክንገብረሉ ንኽእል ኢና። ናተይ እዚአን ስለ ዝጸንሓ ጥራይ እየን እምበር በታ ብኬሪ ምልእቲ ክንገብረሉ ንኽእል ኢና። ጸገም ትበሃል የብሉን። እቲ የውስድ ስለ ዝኾነ ወይ እውን ይስሕብ ስለ ዝኾነ ኣነ ዘይቲ ሰለስተ ማንካ መብልዒ ዝኸውን ይገብረሉ ኣለኹ። ስብሒ ስለ ዘድልዮ ኣነ ሕጂ ናይ ራፒስ ኦይል ኦሜጋ 3 ዘለዎ ይገብረሉ ኣለኹ። ንሕና ንደልዮ ቅብኣት ክንጥቀም ንኽእል ኢና። ንኣብነት ከም ኦሊቨ ኦይል ክንጥቀም ንኽእል ኢና። እዚ ኸዓ ሕሩጭ እታ ኣነ ዝጥቀመላ ዘለኹ ከምዚኣ ዓይነት ሕሩጭ ጥረታት ዝመልኣ ይጥቀም ኣለኹ። ንሕና ግን ካልእ ክንገብር ንኽእል ኢና። ብፍላይ ከምዚ ዓይነት ሕሩጭ ክንጥቀም ናይ ንደሊ፣ ግሉተን ፍራይ ክንጥቀም ንደሊ፣ ንኣብነት ከም ሕሩጭ ጣፍ እውን ክንገብር ንኽእል ኢና። ናተይ ሓንቲ ብኬሪ ኮይና ኣላ። ረኣይዎ፣ እዚ ኩሉ ጥረታት ኣለዎ። እዚ ናይ ገዛእ ርእሱ ጥረታት ስለ ዘለዎ ኣነ ሕጂ ካልእ ተወሳኺ ጥረታት ኣይገብረሉን እየ ማለት እዩ። እቲ እንጣጢዕን እሱን እኹል እዩ። እዚ ቤኪንግ ፓውደር ንእሽተይ ናይ ሻሂ ማንካ ገይረ ይገብረሉ ኣለኹ። ብጣዕሚ ንእሽተይ ብኸምኡ ገይረ ገይረሉ ማለት እዩ። ሕጂ የዳውሶ ወይ እውን ይሓዋውሶ ኣለኹ። ወላ ሓንቲ ኣየድልየናን እዩ፣ ማይ ኣየድልየና፣ ገለ የድልየና፣ ንባዕሉ ማይ ስለ ዝኾነ ናቱ ፈሳሲ ወይ ናቱ ማይ ስለ ዘለዎ በቲ ማይ ናቱ ገይሩ ክዳወስ እዩ ማለት እዩ። ሃፈፍ ለኮ ምልእቲ ብኬሪ ክንገብረሉ ንኽእል ኢና። እቲ ይወስድ ይኽእል እዩ። ናይ ገዛእ ርእሱ ቅብኣት ኣለዎ ወይ ናይ ገዛእ ርእሱ ማይ ኣለዎ። ከምዚ ገይረ ኣዳዊሰዮ ኣለኹ። ሕጂ ቅርጺ ቅርጺ እንዳውጻኹ ከምቲ ዘድልየኒ ክገብሮ እየ። ኣነ ንሕና ኸዓ ከምቲ ዝደለናዮ ክንገብሮ ንኽእል ኢና ማለት እዩ። ኣነ ከምዚ ገይረ ኣብቲ መሰንከቲተይ ወይ መሰንከትየይ ዝበልክዎ ይገብሮ ኣለኹ። ግን ከምዚ ስራሕ ክንጅምር ከለና ኩሉ ግዜ እቶንና ክንወልዖ ኣለና። 180 ግራድ ናተይ ወሊዐያ ኣለኹ። ክንጅምር ከለና ኩሉ ግዜ ንወላዓዮ። ምኽንያቱ ከይረሰነ ክንገብሮ፣ ንባዕሉ ክሳብ ዝረስን ግዜ ይወስድ ስለ ዝኾነ፣ ሕጂ ንሕና ኣነ ወሊዐዮ ዘለኹ። ከምዚ ገይረ ኸዓ ቅርጺ የውፅኣሉ ኣለኹ። ንሕና ዝደለናዮ ዓይነት ቅርጺ ክነውፅኦ ንኽእል ኢና። ግድን ኣይኮነን ከምዚ ናተይ ክንገብሮ። ደስ ዝበለና ዝተፈላለየ ዓይነት ክንገብሮ ንኽእል ኢና። ንስኻትክን ከዓ ሓንቲ ሕቶ፣ ሽኮር ድንሽ ወይ ከዓ ምቁር ድንሽ ንምንታይ ትጥቀማሉ፣ ወይ እውን ከመይ ጌርክን ትሰርሕኦ፣ ጸሓፋለይ ኢኽን ወይ ኣብ ምንታይ ትጥቀማሉ ኔርክን፣ ክፈልጥ ስለ ዝደለኹ እየ። ምኽንያቱ እናፈለጥካ እዩ እናተምሃርካ ስለ ዝንበር፣ ምስ ፍልጠትካ ስለ ዘይምጻእ ናትክን ከዓ ክፈልጥ ደልየ ኣለኹ ማለት እዩ። ፍቓደኛታት ተኾንክን ኣይምጸላእናን ማለት እዩ። ኣነ ሕጂ ከምዚ ገይረ ቅርጺ የውፅእ ኣለኹ። ኣብዚ ይነውሕ ኣሎ። ሕጂ ቆሪፀ ዲዛይን ኩሉ ኣውፅኤዮ ክምለሰኩም እየ ማለት እዩ። ግዜ ይወስድ ኣሎ እዚ። ያ፣ ከምዚ ገይረ ሕጂ ኣውፅኤዮ ኣለኹ ንኹሉ። ናተይ ከምዚ ይመስል። ዘይተርጊድናዮ ጽቡቕ እዩ። ተረጊዱ ቀስ እናበለ ስለ ዝበስል፣ እቲ ናቱ ማይ ስለ ዘለዎ ንኽበስል ግዜ እዩ ዝወስድ ማለት እዩ። ክሳብ 40 ደቂቕ፣ 50 ደቂቕ ክንሪኦ ኣለና፣ ከከም መጎጎና ወይ እቶንና ማለት እዩ። ናተይ ሕጂ ረኣይዎ፣ ከምዚ ገይረ ክእትዎ እየ። ኣእትየዮ ክምለሰኩም እየ። ሕጂ ከእትዎ እየ። ያ፣ ነዚ ይመስል። ሕጂ እቲ ጥረታት ከይረኣኹኹም ይቕሬታ። ረኣይዎ፣ እቲ ጥረታት ምሉእ ከም ዘሎ መዓት ጥረታት ኣለዎ። እቲ ሕሩጭ ናይ ገዛ ርእሱ ኣለዎ ማለት እዩ። ከምዚ ገይረ ኣብ እቶነ የእትዎ ኣለኹ ሕጂ። ወሊዐያ ስለ ዝጸናሕኩ ከምዚ ገይረ የእትየ ይዓጽዎ ኣለኹ። ሕጂ በሲሉ መጺኡ ኣሎ ማለት እዩ። ኣብቲ ናይ ማእኸል ንህለ ሓዊ ውቕዕ ዝበሎ በቲ ሓደ ዘይኣተዎ በቲ ሓደ ኣተዎ ጸኒሕና። ዘይ ግን ጸገም ትበሃል የብሉን። እቲ ዝጠዓመ ከማን እሱ እዩ። ስለምንታይ? ጽቡቅ ገይሩ እዩ እቲ ማእኸሉ ኩሉ ጽቡቅ ገይሩ በሲሉ ኣሎ። እቲያ ናይ ማእኸል ዘበለት ብጣዕሚ ግን ጥዑም እዩ። ናይ ብሓቂ ከምዚ እሱ እቲ ቂሕ ቂሕ ዝበለ ብጣዕሚ ጥዑም ማለት እዩ። ከጥዕመኩም ዘይክወን ኮይኑ እምበር ምስ ተጣዓምኩኹም ነይረ። ኣይ፣ ከምዚ ይመስል። እዚ ንኪንደርጋርተን እውን ክንቋፅሮ ንኽእል ኢና፣ ወይ ከዓ ንመዋእለ ህፃናት ክንቋፅሮ ንኽእል ኢና። ኣብ ዝኾነ እውን ዓመት ክንጥቀመሉ ንኽእል ኢና። ከምዚ ይመስል። ኣነ ከምዚ ገይረ ኣውፅኤዮ ኣለኹ። ረኣይዎ፣ ደስ ይብለካ ብሓቂ፣ ብጣዕሚ ጥዑም እዩ። ሰሪሕና ንፈትኖ፣ ሰሪሕና ንፈትኖ። ናይ ብሓቂ ረኣይዎ፣ እዚ ኩሉ ደስ ትብለካ፣ ሙሉእ ጥረታት ዘለዎ፣ ብሕምልቲ ዝተዳለዎ ማለት እዩ። ደስ ዝብለካ። ክትፈትውዎ ተስፋ ኣለኒ። ረኣይዎ፣ ኣነ ዋላ ማእኸሉ ረኣይዎ፣ እቲ ቀይሕ ዝነበረ እውን፣ ኩሉ ረኣይዎ በሲሉ ከም ምዃኑ ብጣዕሚ እዩ ምቁር። በሊዐ ኣይጸግቦን እየ ኣነ። ኣይ፣ ብጣዕሚ እየ ዝፈትዎ። ንስኹም እውን ክትፈትውዎ ወይ እውን ሰሪሕኩም ከመይ ረኺብኩሞ ክትነግሩኒ ከዓ ተስፋ ኣለኒ። ብዘይ ቀልዓለም ንዓና ይኹን ደቅና ኣዝዩ ኣዝዩ ጽቡቕ። ናብ ድላይና ክንወስዶ፣ ናብ ድላይና ክንገብሮ ንኽእል፣ ኣብ ድላይና ከነእትዎ ንኽእል። እዚኣ ነይራ ሒዘያ ዝጸናሕኩ። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ። ቻው።